እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ሬድዮ መድረኽ፣ ኣብ ናይ ሎሚ ሰሉስ 15 ታሕሳስ ፈነወና ትንታነ ዜና፣ ሓተታ ክህልውና እዮም። ቅድሚ ናብዞም ዝተጠቕሱ መደባት ምስጋርና ግን ዕለታዊ ዜና እንሆ። ዕለታዊ ዜና ሒዝና ቀሪብና ኣሎና። ዝኸበርኩም ሰማዕትና ብኣኽብሮት ክትከታተሉ ብምዕዳም ኣርእስታቱ ከነቐድም። እዚ ሬድዮ ድምፂ መድረኽ እዩ። ብህድማ ተጻወትቲ ኣብ ከቢድ መዋጥርን ምግምማዕን ዝርከብ ሃገራዊ ኮሚሽን ስፖርትን ባህልን ኤርትራ ነቲ ጉዳይ ዛዕባ ዝገበረ ዕጹው ኣኼባ ኣካይዱ። ብንግዳዊ ኮርፖሬሽን ቀይሕ ባሕሪ ባዶ 9 ዝዝወር ጸሊም ዕዳጋ ኣብቲ ዕዳጋ ንዝጸንሐ መጠን ሸርፊ ናይ ወጻኢ ባጤራታት ብዕጽፊ ንምጉዳል ይሰርሕ ኣሎ። ኤውሮጳዊ ሕብረት ንመንግስቲ ኤርትራ ብስም ልምዓታዊ ሓገዝ ክህቦ ወሲኑ ዘሎ ናይ 200 ሚልዮን ዩሮ ገንዘባዊ ደገፍ ኣብ ጥቕሚ ሓፋሽ ክውዕል ከም ዘይኮነ መዘኻኸሪ ቀሪቡ። ኣርእስታት ክትከታተሉ ጸኒሕኩም፣ ዝርዝራቱ ድማ ይስዕብ። ብህድማ ተጻወትቲ ኣብ ከቢድ መዋጥርን ምግምማዕን ዝርከብ ሃገራዊ ኮሚሽን ስፖርትን ባህልን ኤርትራ ነቲ ጉዳይ ዛዕባ ዝገበረ ዕጹው ኣኼባ ከም ዘካየደ ወኪልና ካብ ከተማ ኣስመራ ኣቃሊሑ። መሰረታዊ ዕላማ ናይቲ ኣኼባ ክዘይድ ጥራይ ዝረአ ንዘሎ ህድማ ተጻወትቲ ጠንቅታቱ ኣለሊኻ ገታእቲ ሜላታት ንምንዳይ ከም ዝኾነ ዝሓበረ ወኪልና፣ ኣብ መንጎ ላዕለዎት ሓለፍቲ እቲ ኮሚሽንን ሓለፍቲ ኮንፌደሬሽናትን ካብ ሃናጺ ፍታሕ ዝረሓቐን ምውቅቃስን ምጥቕቓንን ነቲ ኣኼባ ካብ ዝዓብለሉ ተርእዮታት ምንባሮም ኣረዲኡ። እቲ ብሓላፊ ኮሚሽን ስፖርትን ባህልን ኣምባሳደር ዘመደ ተኽለ ዝተመርሐ ኣኼባ ካብ ቤት ጽሕፈት ፕሬዚደንትን ሚኒስትሪታትን ዝመጹ ወከልቲ ከም እተሳተፉ ክፍለጥ እንከሎ፣ ኣምባሳደር ዘመደ ተኽለ ንዝረአ ዘሎ ህድማ ተጻወትቲ ኣመልኪቱ ኣብ ዝሃቦ መግለጺ፣ ንመሰረታዊ ጠንቅቲ ምህዳም ካብ ምጥቃስ ብምቑጣብ ንምግትኡ ክስርሓሎም ኣብ ዝከኣል ዘይጥሙራት ኣማራጺታት ነዊሕ ከም ዝሃውተተ ተሓቢሩ። ምህዳም ናይቶም ብ10 ጥቅምቲ ኣብ ቦትስዋና ዕቑባ ዝተረፉ 10 ኣባላት ሃገራዊት ጋንታ ኩዕሶ እግሪ ኤርትራ ኣመልኪቱ ንኣምባሳደር ዘመደ፣ እቲ ተርእዮ ዘጋጠመ ሓለፍቲ ኮንፌደሬሽን ኩዕሶ እግሪ ኤርትራ ኣብ ምምራጽን ምምማይን ተጻወትቲ ርኡይ ድኻማት ስለ ዝነበሮም እዩ ክብል ከም እተሰምዐ ዘመልከተ ወኪልና፣ እቲ ኣኼባ ብናይ ምክሳስን ምምልካት ኣጻብዕትን መንፈስ ተጎቢኡ ፍታሕ ክርከብ ኣብ ዝኽእል ኣማራጺታት ከይተዛተየ ምብታኑ ኣተሓሳሲቡ። ኣብዚ እዋን እዚ ፈሪሳ እትርከብ ሃገራዊት ጋንታ ኩዕሶ እግሪ ኤርትራ ዝኾነ ጽገናን ምትኽኻእ ተጻወትትን ከይተገብረላ ከም ዘላቶ ክትጸንሕን ካብ ኣህጉራውን ዞባውን ጸወታታት ንዘይተወሰነ እዋን ክትእለን ዝወሰነ እቲ ኣኼባ፣ ዘፍርያ ዓወትን ንመጻኢ ኣብ ምስራሕ ክሕግዝ ዘሕለፎ ውሳነን ዘይምንባሩ ክፍለጥ ተኻኢሉ። ስፖርታዊ ንጥፈታት ሃገርና ዳርጋ ናብ ወተሃደራዊ መሳርዕ ተጸንቢሩ ክበሃል ከም ዝከኣል ዝሓበረ ወኪል ድምፂ መድረኽ ካብ ከተማ ኣስመራ፣ ነቲ ኮሚሽንን ኮንፌደሬሽናቱን ዝመርሑ ዘለዉ ሓለፍቲ ወተሃደራዊ መዝነት ዘለዎምን ኣብ ምሕደራ ስፖርታዊ ንጥፈታት ዝጥቀስ ተመክሮን ፍልጠትን ዘይብሎምን ከም ዝኾነ ብምዝኽኻር፣ መርኣያ ናይዚ ሓያሎ ስፖርተኛታት ኣብ ዞባውን ኣህጉራውን ውድድራት ንምስታፍ ዕድል ረኺቦም ካብ ሃገር ኣብ ዝወጽሉ ብኡ ኣቢሎም ክሰርፉን ሻቡ ፖለቲካዊ ዕቑባ ክሓቱን ከም ዝረኣዩ የረድእ። ኤርትራውያን ስፖርተኛታት ምስዚ ኩሉ ዘቤታዊ ጸቕጥታት ኣብ ኣህጉራዊ መድረኻት ዝውንንዎ ዘሎ ዓወታትን ጽልዋን ይብርኽ ከም ዘሎ ዝፍለጥ ኮይኑ፣ ነዚ ጸጋ እዚ ብግቡእ ኣማሕዲሩ ዝኽእል ሞያዊ መሪሕነት እንተዝነብር ክርከብ ዝኽእል ዓወታት ዝተዓጻጸፈ ምዃኑ ዝብሉ ወገናት ሓያሎ እዮም። ብንግዳዊ ኮርፖሬሽን ቀይሕ ባሕሪ 19 ናይ ህግደፍ ዝዝወር ጸሊም ዕዳጋ ኣብቲ ዕዳጋ ንዝጸንሐ መጠን ሸርፊ ናይ ወጻኢ በጠራታት ብዕጽፊ ንምጉዳሉ ይሰርሕ ብምህላዉ፣ ነቲ ኣብ መንጎኡን ከም መሓውራት ኮይኖም ኣብቲ ስራሕ ክነጥፉ ዝጸንሑ ኣሽረፍትን ሓወልትን ጀሚሩ ዘሎ ዘይምስምማዓት የብእሶ ከም ዘሎ ተገሊጹ። ን1 ዶላር ኣሜሪካ ልዕሊ 50 ናቕፋ ክሽረፈሉ ዝጸንሐ ቀጽሪ ጸሊም ዕዳጋ ኣብዚ እዋን እዚ ናብ 18 ናቕፋ ንምውራዱ ዘድሊ ድፍኢት በቲ ንግዳዊ ኮርፖሬሽን ይካየድ ከም ዘሎ ዘመልከቱ ጸብጻባት፣ እዚ ተግባር እዚ ነቶም ናይ ኣሜሪካ ዶላር ብዝጸንሐ መጠን ተሸራፊ ናይ ናቕፋ ገዚኦም ዝጸንሑ ነጋዶን ኣሽረፍትን ብቐጥታ ጸልዩ ከም ዘሎ ኣረዲኦም። ዝተፈላለዩ ተንተንቲ ቁጠባ ይገልጽዎ ከም ዘለዉ፣ መንግስቲ ኤርትራ ኣብ ጸሊም ዕዳጋ ንዝጸንሐ መጠን ሸርፊ ንምጉዳሉ ዝጓየየሉ ዘሎ ቀንዲ ዕላማ ብዝኾነ መለክዒ ውድዕ ከም ዘይኮነ፣ መጠን ሸርፍን ዝቕባበን ሃገራዊ ባጤራ ብትእዛዝን ኣሃዛት ብምቕራብን ጥራይ ዝፍወስ ከም ዘይኮነ ብምጥቃስ፣ ናይ ምግባር ዓቕምን ሓይልን ሃገራዊ ባጤራ ዝምስከር ብድፍኢት ዘይኮነ፣ ድልዱል ቁጠባዊ ትሕተ ቅርጽን ንዕኡ ዝኽተል ኣስራሒ መርሓታትን ኣብ ባይታ ምስ ዝህሉ ጥራይ ከም ዝኾነ ኣስሚሮምሉ። መንግስቲ ኤርትራ ኣብ ዑደት ንዝጸንሐ ወረቐት ናይ ባጤራ ናቕፋ ንምቕያር ድሕሪ ዘውጽኦ ህዉኽን ጸቢብ ዕላማ ዘለዎን ምዃኑ ዝተነግረሉ ኣዋጅ፣ ኣብ ልዕሊ እቲ ወዲቑ ዝጸንሐ ሃገራዊ ቁጠባ ተደራራቢ ሕንፍሽፍሽ ፈጢሩ ከም ዘሎ ዘረድኡ እቶም ተንተንቲ፣ መጠንን ሓይልን እዚ ሓድሽ እዩ ዝበሃል ዘሎ ባጤራ ቁጽርታት ሰሪዕካ ጥራይ ሓይሉ ከተመስክር ምድላይ ዘይሓላፍነታዊ ጥራይ ዘይኮነ፣ ንቁጠባ ሃገር ናብ ዝበኣሰ ዓዘቕቲ ዝሸምም ከም ዝኸውን የተሓሳስቡ። ኤውሮጳዊ ሕብረት ንኤርትራ ክህቦ መጢኑ ዘሎ ገንዘብ ቅድሚ ምጅማሩ፣ መንግስቲ ኤርትራ ንመጠን ናይ ወጻኢ ሸርፊ ከረጋግእ ይጓየ ምህላዉ ዝሓበሩ እቶም ተንተንቲ፣ እዚ ግና ምስ ውሁብ ቁጠባውን መርሓታት ዝዛለቕ ብዘይምዃኑ፣ ዝህልዎ ዝበኣሰ ዕንወት ጥራይ ከም ዝኸውን እዮም ኣጠንቂቖም። ብመንገዲ እቲ ኣዋጅ ልዕሊ 65 ቢልዮን ኣብ ዑደት ዝጸንሐ ወረቐት ናይ ባጤራ ናቕፋ ናብ ኢድ መንግስቲ ክኣቱ ተደልዩ ከም ዘሎ ዝሓበሩ እቶም ተንተንቲ፣ ነዚ ዓቐን ገንዘብ ክጠውር ዝኽእል እኹል ናይ ወጻኢ ሸርፊ ከም ዘየለ እንዳተፈልጠ፣ መንግስቲ ኤርትራ ንዝቕባበ ባጤራ ናቕፋ ቅጅል ብዝበሎ ሓሳብ ጥራይ ክቆጻጸሮ ምድላዩ ልዑል ስክፍታ ከም ዝፈጠረሎም ብምግላጽ፣ እቲ ሓሳብቲ ክፉት ናይ ንግድን ወፍሪ ዕድላት ከየዋረድካ፣ ማሕበራዊ ፍትሕን ልዕልና ሕግን ከየስመርካ፣ ስርቂ ሃገራዊ ግምጃ ከይገታእካ፣ ብኮንትሮባንድን ብልሽውናን ኣብ ዝነጥፍ ቁጠባ ክዕወት ከም ዘይኮነ ኣዘኻኺሮም። ኤውሮጳዊ ሕብረት ንመንግስቲ ኤርትራ ብስም ልምዓታዊ ሓገዝ ክህቦ ወሲኑ ዘሎ ናይ 200 ሚልዮን ኤሮ ገንዘባዊ ደገፍ ጥቕሚ ሓፋሽ ክውዕል ከም ዘይኮነ ኣብ ውሽጢ ሃገር ዝርከቡ ዜጋታትን ወኪላት ድምፂ መድረኽ ኣብ ዝሃብዎ ሓበሬታ ኣረዲኦም። እቲ ኣብ ውሽጢ 5 ዓመታት ኣብ ኢድ መንግስቲ ኤርትራ ክዓልብ ጸዲቑ ዘሎ ገንዘባዊ ሓገዝ ንምንታይ መዓላ ብዘየገድስ ኣብ ምዝላቕ መንብሮ ህዝብን ምምላስ ስርዓት ሕግን ክወፍር ከም ዘይኮነ ዘተሓሳሰቡ እቶም ዜጋታት፣ ኤውሮጳ ሕብረት ህዝቢ ኤርትራ በጺሕዎ ዘሎ ጸገም ንምፍታሕ ዘይኮነ ንምብራኽ እቲ ጸገም ይሰርሕ ምህላዉ ኣገንዚቦም። ምሕደራ ንምንጻህን ርኽበት ጸዓት ንምውሓስን ኣብ ትሕቲ ዝብል ንኤርትራ ክወሃብ ተባሂሉ ዘሎ ኤውሮጳዊ ሓገዝ ኣብ ኢድ ዜጋታት ንምጽቃጥን ሃገር ንምግዛእን ዘለዎ ዓቕምን ንዋትን ዘውፍር መንግስቲ ዝወድቕ ምዃኑ ክርከብ ብዝኾነ ውጽኢት ጥዑይ ከም ዘይከውን ዝሓበሩ እቶም ዜጋታት፣ ብግህሰት ሰብኣዊ መሰላት ንዝጥቀስ ስርዓት ገንዘባዊ ሓገዝ ክትልግስ ምሕቃኑ፣ ኤውሮጳዊ ሕብረት ኣብ ልዕሊ እቲ ከም መሪሕ ተሓላቒ ዝምድረሉ ሰብኣውነት ዘለዎ መትከል ምስሉይ ምዃኑ ዘነጽር ኢሎም። ማሕበራዊ ኣገልግሎታት ምሕናቕ ከም ቀንዲ መሳርያ ኣብ ዘቤታዊ ምግዛእቲ ዝጥቀም መንግስቲ ኤርትራ፣ ማሕበረ ቁጠባዊ ህይወት ዜጋታት ንምምሕያሽ ተባሂሉ ዝቐርበሉ ገንዘባዊ ሓገዝ ናበይ ከም ዘእንፍቶ ነብሰ ግሉጽ እዩ ዝበሉ እቶም ዜጋታት፣ ኤውሮጳዊ ሕብረት ናብ ኤርትራ ኣምሪሕዎ ዘሎ ሓገዝ ኣብ ትሕቲ ቀጥታዊ ክትትሉ ክኸውን እንተዝጽዕት እኳ ምሓሸ ድሕሪ ምባል፣ እቲ ሕብረት ክፍጽሞ ተቓሪቡ ንዘሎ ታሪኻዊ ጌጋ ዳግመ ግምት ክገብረሉ ተላብዮም። ዜና ኣብዚ ይፍጸም። ዳግማይ ሰላምታና ተቐበሉ ክቡራት ሰማዕትና፣ ካብዚ ቀጺሉ ዝቐርብ ትንታነ ዜና እዩ። ክትከታተሉ ብኽብሪ ዕድም። ሃገራዊ ዋዕላ ምምኽኻር መልሲ ንእዋናዊ ብድሆታት። ካብቲ ኣብ ኤርትራ ዘጋጥም ዓመጽ ብምእኩል መገዲ ክካየደሉ ዝጀመረ ምእታው ናይዚ ክፍለ ዘመን ክሳብዚ መዓልቲ ህላዌ ሓያል ተቓወምቲ ውድባት ኩሉ ውጹዕ ህዝቢ ኤርትራ ለይትን መዓልትን ክምነዮ ዝጸንሐ እዩ። ብተኸታታሊ ኲናት ሰልክዩ ዝነበረ ህዝቢ ኤርትራ ኣብቲ ሃገራዊ ህላዌኡ እንደገና ኣብ ሓደጋ ዝኣተወሉ ግዜ ብቕልጡፍ ክትንስእ ኣይከኣለን። ነቲ ኣብ ልዕሊ ህዝቢ ኤርትራ ዝወረደ ጥልመት ዝኸፍአ ዝገብሮ እውን ጉጅለ ውልቀ መላኺ ኣብቲ ንልዕሊ ሓደ ዘመን ብመግዛእቲ ተዳሂኹ ንልዕሊ ፍርቂ ዘመን ብፖለቲካውን ዕጥቃውን መገዲ ተቓሊሱ ብርቱዕ ሃስያ ወሪድዎ ዝነበረ ሕብረተሰብ ኣብ ጽባሕቲ ናይ መወዳእታ ኲናት ውሽጣዊ ወራር ከካይደሉ ምውሳኑ እዩ። እቲ ካብ 2001 ብእዉጅ ኣብ ልዕሊ ህላወ ሃገርን ህዝብን ኤርትራ ዝወረደ ውሽጣዊ መግዛእታዊ ስርዓት ብደረጃ ጥልመቱን ማህሰይቱን መወዳድርቲ ክርከቦ ዘጸግም ጥልመት እዩ። ንደጋዊ መግዛእቲ ክቃወም ኣድህቦ ቃልሱ ናብ ደገ ኮይኑ ንዓሰርተታት ዓመታት ዝተቓለሰ ህዝቢ ኤርትራ ካብ መላእ እቲ ዘጋጠመ መስርሕ ከም ዝተራእየ ንውሽጣዊ ክድዓት ከይተዳለወሉ ስለ ዝጸንሐ እዩ ክንድዚ ዝኣክል በደል ክሳዕ ዝወርዶ ተዘንጊዑ። ህዝቢ ኤርትራ ውሽጣዊ ሓድነቱ ኣትሪሩ ንኹሉ እቲ ነቓዓት ፈጢሩ ሃደሽደሽ ከብሎ ዝተሓንጸጸ ምዱብ ሽርሒ ክዕወት ኣየፍቀደሉን። እንተኾነ ግን ናጽነት ሓሳባትን ስራሕን ኣብ ዘይብሉ ሃዋህው ክነብር ኣጸጋሚ ስለ ዝኾነ እቲ ብምፍጣር ኣፈላላይ ከጋጥም ዘይከኣለ ሓደጋ ብብዝሒ ስደት ዝትካእ ዘሎ ይመስል። ኣብዚ ቀረባ እዋናት መራሕቲ ሃገራትን ኣህጉራውያን ውድባትን ንኤርትራ ተሰሚዑ ብዘይፈልጥ ሓድሽ ኣገባብ ይገልጽዋ ኣለዉ። ኤርትራ ህዝባ እናገደፋ እትደሚ ዘላ ዝባደመት ሃገር ትኸውን ከም ዘላ ኣብዚ ቀረባ እዋናት ብተደጋጋሚ ዝግለጽ ኣሰንባዲ ሓበሬታ ይኸውን ኣሎ። ዕብየት ናይቲ ኣብ ኤርትራን ህዝባን ዝወርድ ዘሎ መጥቃዕቲ ንኹሉ ደጋዊ ናይ ኣረኣእያ ፍልልያት ቦታ ዘይህብ፣ ሃገር እትድሕነሉ ለውጢ ዘረጋግጽ መደብ ንኽህሉ ዝጽውዕ እዩ። መላእ ህዝቢ ኤርትራ ተጠርኒፉ ነቲ ዘህልቖ ዘሎ ስርዓት እንተዘይኣልይዎ፣ ኣብ ኤርትራ ድሕሪ ሒደት ዓመታት ፍልልይ ይኹን ሓድነት ሓሳባት ኣለዎ ክበሃል ዝከኣል ሕብረተሰብ እውን ክሰኣን ይኽእል እዩ። ኣብ መወዳእታ ናይ ዝሓለፈ ወርሒ ኣብ ናይሮቢ ዝተቓንዐ ዋዕላ ሃገራዊ ምምኻር እምበኣር፣ ነዚ ህጹጽ ፍታሕ ዘድልዮ ዘሎ ዝበርትዐ ሃገራዊ ሓደጋ ኣመልኪቱ ዝተጋብአ ዋዕላ እዩ። ድሕሪ ናይ ክልተ መዓልቲ ምምኽኻር፣ እቲ ዋዕላ ንውሽጣውን ኣህጉራውን ኩነታት ህዝቢ ኤርትራ ብንጹር ድሕሪ ምርኣይ፣ ብዛዕባ እቲ ኣብ ውሽጥን ኣብ ደገን እናበርትዐ ዝመጽእ ዘሎ ናይ ተቓውሞ ቃልሲ ዝምልከት መግለጺ ኣውጺኡ። እቲ መግለጺ ንኹነታት ምእኩል ምልካዊ ምሕደራ፣ ምድሃኽ ዴሞክራስያዊ ድምጽታት፣ ገደብ ዘይብሉ ዕስክርና፣ ከምኡውን ጃምላዊ ፍልሰት ህዝቢ ኤርትራ ከም ቀንዲ ሓደጋታት ገሊጽዎ። እቲ ዋዕላ ኣብ ቃልሲ ኣንጻር ምልኪ ጥርኑፍን ምስ ውሽጣዊ ምንቅስቓሳት ምትእስሳር ዘለዎን ቃልሲ ንምፍጣር ዝጸንሐ ሃቐናታት ክሳብ ሕጂ ኣብ ፍረ ከም ዘይበጽሐን ውጽኢት ዝርከበሉ ጥርናፈ ንምፍጣር ብርቱዕ ስራሕ የድሊ ከም ዘሎ ገንዚቡ። መግለጺ እቲ ዋዕላ ኣብ ዘይተርፍ ውድቀት እቲ ምልካዊ ስርዓት ክኽሰት ዝኽእል ሓደጋ ባዶሽ ሃገራዊ መሪሕነት ኣቐዲምካ ንምውጋድ ዝያዳ ጻዕሪ ዘድልዮ ዕማም ምዃኑ ኣስሚሩ። ኣብዚ ሓባራዊ ቃልሲ ዘድልየሉ ዘሎ መድረኽ፣ እቲ ዋዕላ ኣብ ልዕሊ እቲ ብዛዕባ ህሉው ኩነታትን ድኻማትን መንግስቲ ኤርትራ ዝገብሮ ገምጋም፣ ቅኑዕ ውሽጣዊ ኩነታት ምምርማር ዘይተርፍ መበገሲ ስለ ዝኾነ፣ ሓያልን ድኹምን ጎድንታት እዋናዊ ተቓውሞ ገምጊሙ። ኣብ መስርሕ ለውጢ ከጋጥሙ ንዝኽእሉ ስእልታት ብምርኣይ ኣቐዲምካ ዝምእዘነሉ መገዲ ምድላው፣ ምህናጽን ምሕያልን ሃገራውነት፣ ምምካት ሓባራዊ ብድሆታት ኣብዚ ውሁብ ኩነታት ንዘሎ ሕቶታት ጠሚቶም። መግለጺ ሃገራዊ ዋዕላ ምምኽኻር፣ ብመሰረት እዚ እዋናዊ ሓባራዊ ኣጠማምታ ዝጽውዕ መድረኽ፣ ኣብ ውሽጥን ወጻእን ዝርከቡ ተቓወምቲ ውድባት ኣብ ምውሓስ ልዑላውነት መሬታዊ ሓድነት ኤርትራ ሰሚሮም ንሃገራዊ ረብሓ ክሰርሑ ከም ሓባራዊ ተልእኾ ተሰማሚዖምሎም። ስርዓት ዝሓዘ ምስግጋር ንምትግባር ኣብ ኤርትራ ዘሎ መንግስቲ ብቅዋማዊ መንግስቲ ዝትክኣሉ መገዲ ምፍጣር፣ ከምኡውን ኣብ መንጎ ኩሎም ተቓወምቲ ውድባት ናብ ለውጢ ዝግበር ምስግጋር ዘቀላጥፍ ምምኽኻር ክህሉ ተሰማሚዑ። እቲ ዋዕላ ነዚ ዝተጠቕሰ ዕማማት ዘሳልጥ ኣራኻቢ ኣካል ክቐውም እውን ወሲኑ። ነቲ ኣብ ኤርትራ ብህላዌ ደጋውያን ገዛእትን ብውሽጣዊ ዓመፅን ተረሲዑ ዝጸንሐ መበቆላዊ ፖለቲካዊ ባህሊ ማሕበረሰባት ኤርትራ ከም መጠርነፊኡ ተጠቒሙ ዝካየድ ዋዕላ ሰናይ ፈቓድ ኩሎም ዜጋታት ረኺቡ ክዕወት ዝኽእል ምስ ልምዲ ማሕበረሰባት ኤርትራ ዝቃዶ መሳርሒ እዩ። ስለዚ እዩ እዚ 11 ውድባትን ማሕበራትን ዝተሳተፍኦ ሃገራዊ ዋዕላ ነቲ ኣብ ሕብረተሰብ ኤርትራ መሰረታዊ ዝኾነ ኣመራርሓ ሓባራዊ ምምኽኻርን ኣማእኪሉ እዩ ተጋቢኡ። እቲ ክመጽእ ዝግብኦ ለውጢ ቀዳምነት ዴሞክራሲ ካብ ሎሚ ኣብ መስርሕ እንተዘይተሓዊሱ ከጋጥም ስለ ዘይክእል፣ ነቲ ኣብ ቅዋማዊት ዴሞክራሲያዊት ኤርትራ ክህሉ ዝድለ ፖለቲካ ሃገራዊ ምምኽኻር ሎሚ ምጅማሩ ካብቲ ዝዓበየ ዓወታት ናይዚ ዋዕላ እዩ። እዚ ግዜ እዚ ቀጻልነት ወለዶ ነፍሲ ወከፍ ኤርትራዊ ስድራ ኣብ ሓደጋ ኣትዩሉ ኣብ ዘሎ እዋን ክውሰዱ ዝግብኦም ስጉምታት ፈጺሞም ክጸንሑ ዘይክእሉ እዮም። ድሮ ኣብ ሕብረተሰብ ኤርትራ በጺሑ ዘሎ ጉድኣት ብቕልጡፍ ዝሓውየሉ መገዲ ክርከብ፣ ፈለማ እቲ ገበነኛ ስርዓት ክምሖ ይግባእ። ጽባሕ ምሉእ ብምሉእ ብዝገሃድ ምኽንያታት ብርቱዕ ኲናት ከፊቱ ንህላዌ ኤርትራ ከም ሃገርን ንህላዌ ደቀባታ መሬትን ዝጻረር ዘሎ ኣብ ኤርትራ ሓይሊ ዝባሓቶ ጉጅለ ኣብ ልዕሊ ሓፋሽ ተወሳኺ ማህሰይቲ ከየውረደን ነቲ ሃገር ሒዝዋ ናብ ጉድጓድ ከየምርሐን ብዘይ ወዓል ሕደር ምእላዩ የድሊ ኣሎ። ኣብዚ ህጹጽ ለውጢ ዘድልየሉ ዘሎ ሓላፍነት ድሕነት ሃገር ዝተሰከማ ውድባት ክታኸሳሉ ዘየፍቅድ እዋን፣ ኩሎም ደለይቲ ለውጢ ውድባት ካብቲ ዋዕላ ዝጽበይዎ ዘይኮነ፣ ምስ መንፈስ እቲ ዋዕላ ዝቃዶ ኣካይድኦም እንታይ ክኸውን ከም ዝግባእ ኣለልዮም ክሰርሑ ኣድላዪ ይኸውን ኣሎ። ኣብ መንጎ ውድባት ዝግበር ምምኽኻር ብመሰረቱ ነቲ ዝድለ ለውጢ ከምጽእ ዝኽእል ኣገባብ ንምሕንጻጽ ዝዓለመ ስለ ዝኾነ፣ ውድባት ንሓባራዊ ዕላማ ሃገራዊ መኽሰባት ብምቕዳም ክሰርሓ እንተመሪጸን፣ ነቲ ሓባራዊ ቃልሲ ብቐጥታ ከዐውትኦ ይኽእላ። ህዝቢ ኤርትራ ኣብዚ ለውጢ ዝቃረበሉ ዘሎ መድረኽ፣ ብዘይካቲ ኣብ መንጎ ውድባት ዝብጻሕ ዘሎ ጥርናፈ፣ ዜጋታት በብውልቂ ዘካይድዎ ተቃውሞ ኣገዳሲ እዩ። ንኹሎም እቶም ሓባራዊ ቋንቋ ሃገራውነቱ ዘሪጎም ኣብቲ ዝፍጠር ዘይምርዳእ፣ ቀጻልነት ስርዓት ውልቀ መላኺ ንምርግጋጽ ዝተሃንደሱ ተምሳላት ፍልልይ ብዘይ ወዓል ሕደር ክኽሕዶም ይግባእ። ክቡራት ሰማዕትና፣ ናይዚ ዕለት ሓተታ እውን ቀጺሉ ክስዕብ ተዳልዩ ዘሎ መደብና እዩ። ሕጂ እውን ምክትታል ናባኹም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ብግብራዊ ስራሕ ክድገፍ ዝግብኦ ተበግሶ። ኣንጻር ምልኪ ዝቃለሱ ሃገራውያን ደለይቲ ለውጢ ሓይልታት፣ ዕምርን ስልጣንን እቲ ንሃገር ዝርምስን ህዝቢ ዝብትንን ዘሎ መላኺ ንምሕጻር፣ በብዓቕሞም ዝከኣሎም ክፍትኑ ጸኒሖምን ኣለውን። ኣብዚ ቀረባ ግዜያት እኳ፣ ካብ 13 ክሳብ 14 ሕዳር ናይዚ ዓመት፣ ፈልስበርገር ኢንስቲትዩት ብዝተባህለ ኣብ ኣፍሪቃን ላቲን ኣሜሪካን ዝርከባ ሃገራት ሳልሳይ ዓለም ብዓውደ ትምህርትን ባህልን ዝተሓገዝ ትካል ዝተዓደመ 10 ሲቪክ ማሕበራትን ፖለቲካውያን ውድባትን ዝተሳተፍኦ፣ ኣብ ኤርትራ ብቅዋም ዝምእዘዝ ብልዕልና ሕጊ ዝግዛእ ስርዓት ንምትካልን ዴሞክራሲያዊ ለውጢ ንምርግጋጽ ብሓባር ክስራሕ ብዛዕባ ዝከኣለሉ ጉዳያትን ዘትዮም። ብድሕሪኡ ኣብ መፋርቕ ወርሒ ሕዳር ካብ 12 ክሳብ 17 ኣብ ዝነበረ ዕለታት ኣብ ኣዲስ ኣበባ ኢትዮጵያ ሽዱሽተ መሓዙት ፖለቲካዊ ውድባት ኤርትራ ብቕኑዕ ራእይ ድሕነት ህዝብን ሃገርን ኤርትራ ንምውሓስ ዓቕምታትና ንጥመር ብዝብል ቴማ ኣኼባ ብምክያድ ንህልው ፖለቲካዊ ኩነታት ኤርትራ ብምግምጋም ተመኩሮ ምሕዝነታትን ሓድነታትን ናብ ተቃውሞ ደንበ ኤርትራን መጻኢ ሓባራዊ ዕማማትናን ብዝብል ኣርእስቲ ከም ዘተዩ ኣብቲ ዘውጽእዎ ደምዳሚ ሓባራዊ መግለጺ ቀሪቡ ኣሎ። ኣብ ሳልሳይ ሰሙን ወርሒ ሕዳር እውን ኣብ ኣትላንታ ጆርጅያ ሕቡራት መንግስታት ኣሜሪካ መሰረታት ናይ ክልተ ውድባት ካብ ጸቢብ ውድባዊ ፖለቲካዊ ስምዒታት ወጺእካ ብሓባር ንምስራሕ ዘኽእል ናብ ሓድነት ዘምርሕ ስጉምታት ንምድህሳስ ሓድነታዊ ሰሚናር ብምክያድ ዝሓለፈ ናይ ምንጻግ ተመክሮ ተኣልዩ ሓድሕዳዊ ኣኽብሮትን ምርዳእን ሰፊኑ ሃገር ካብ ውድቀት ንምድሓን ፍልልያትና ወጊድና ኣብ መሰረታዊ ዕላማ ረጊጽና ብሓባር ንስራሕ ከም ዝበሉን ኣኼብኦም ብዘተስፉ ምርዳእ ተመሳጊኖም ከም ዝወድኡን ተሓቢሩ። ኣብ ኣጋ ምዛም ወርሒ ሕዳር ከኣ ካብ 27 ክሳብ 29 ኣብ ዝነበረ ዕለታት ኣብ ናይሮቢ ኬንያ መድረኽ ንሃገራዊ ዘተ ዝዓደሞ 11 መራሕቲ ውድባትን ገዳይም ተጋደልትን ከምኡውን ደቂ ኣንስትዮን ምሁራትን ዝተሳተፍዎ ዋዕላ ተጋቢኡስ ህሉው ሃለዋት ሃገርን ህዝብን ገምጊሙ ብዛዕባ ስርዓተ ምልኪ ንምቕያር ዓንቂፎም ዘለዉ ማሕንቆታት ብምዝታይ ሓያል ሃገራዊ ሓድነት ብምህናጽ ልዑላዊ መሬትን ሓድነትን ህዝብን ሃገርን ንምውሓስ ምልካዊ ስርዓት ብቅዋማዊ ስርዓት ንምትካእ ከምኡውን ውሑስ ምስግጋር ስርዓት ንምክያድ ንኹሎም ተቃወምቲ ውድባት ጽምብር ዴሞክራሲያዊ ምስግጋር መንግስቲ ዝቀላጠፈሉ መንገድታትን ኣገባባትን ማእከል ገይሩ ዝዝቲ ካልእ ርክብ ምስንዳእ ከም ዝግባእ ተሰማሚዖም ሓባራዊ መግለጺ ብምውጻእ ተፈላልዮም። እዚ ኣብዛ ወርሒ ሕዳር ጥራሕ ኣብ ፍራንክፈርት፣ ኣብ ኣዲስ ኣበባን ኣትላንታን ናይሮቢን ዝተኻየደ ኣኼባታት ዛዕባኡን ዕላምኡን ንዘለና ፍልልያት ኣጽቢብና ኣብ መሰረታዊ ዕላማታት ተሰማሚዕና ቀላጽምና ኣሕቢርና ብሓባር ምልኪ ንመክት ኣብ ዝብል ሓደን ተመሳሳልን ዛዕባ እዩ ዘትዩ። ስለ ዝኾነ እምበኣር እቲ ቀንድን ርእስን እቲ ነገር ኣበይ ተጋቢእካን ምስ መን ተጋቢእካን ዘይኮነስ ድሕሪ እቲ ርክብ እንታይ ቁም ነገር ፈርዩን ክፈሪ ይኽእልን ክዝረበሉ እዩ ዝግባእ። ኩሉ እቲ ኣቐዲሙ ዝተጠቕሰን ዝተጋብአን ኣኼባታት ብጉዳይ ሃገርን ህዝብን ኤርትራ እዩ ዘትዩን ተመኻኺሩን። እቶም ኣብቲ ኣኼባታት ዝተጋብኡ ዜጋታት ከኣ ብጉዳይ ሃገሮምን ህዝቦምን ስለ ዝሓሙን ስለ ዝግደሱን እዮም ተራኺቦም። ስለዚ ሕጂ እውን ነዞም ኣብዛ ዝጠቐስናያ ወርሒ ሕዳር ኮነ ቅድሚኡን ዝተጋብኡን ብድሕሪ ሕጂ ዝጋብኡን ንኹሎም ሓይልታት ነቲ ኣብ መደምደምታ ኣኼባታቶም ዘውፅዎን ዝመባጽዕዎን ዝርዝራት ይትግብርዎን ይስዕብዎን ደለዉ ወይስ ንስለ ዘረባን ኣኼባን ጥራሕ እዩ ኣኼባታት ዝጋባእ ዘሎ ኢልና ክንሓትትን ክንጸባጸብን እንተኽኢልና ኸኣ ክንደጋገፍን ከነበራትዕን ይግባእ። ቅድሚ ሕጂ ኣብ ዝተፈላለየ ቦታን እዋንን ብዛዕባ ጉዳይ ሃገር ዝዝቲ ኣኼባታት ተኻይዱ እዩ። ብሕጂ እውን ተመሳሳሊ ኣኼባታት ክቕጽል እዩ። ይኹን እምበር ካብቲ ኣብ ምዝዛምቲ ኣኼባታት ዝወፅእ መግለጽን መብጽዓን ዝተረኽበ ፍረ እንተልዩ ዝነዓቕ እኳ እንተዘይኮነ ግን ከኣ ኣዝዩ ውሑድ እዩ። እዚ ኣብዛ ወርሒ ሕዳር ጥራሕ ዝተጋብአ ኣኼባታት ከኣ እቲ ህዝቢ ዝጽበዮን ዝደልዮን ፍረ ከረጋግጽ ናይ ብሓቂ ብግዜ እተደረተ ብግዜ ዝምዘን ዝልለን ዝንበብን ጭቡጥ ምዕባሌታትን ፍረን ምስ ዘምጽእ ጥራሕ እዩ እቲ ስራሕ ተጀሚሩን ይስጉም ኣሎን ክበሃል ዝኽእል። ስለ ዝኾነ ነቶም ኣብ ዋዕላታት እተመኻኸሩን ዘተዩን ዜጋታትና ከነተባብዖም ጥራይ ዘይኮነ ብሃናጺ ሓሳባት ክንድግፎምን ክንመኽሮምን ከምኡውን ክንነቕፎምን ክንእርሞምን ይግባእ። ግን ከኣ እቲ እንብሎ እንገብሮ እውን ምስ ዝኸውን እዩ ተቐባልነትን ትርጉምን ዝህልዎ። ቀጺሉ ዝቐርብ ትሕዝቶና ቃለ መሕትት እዩ። ዝኸበርኩም ሰማዕትና፣ ካብ 27 ክሳብ 29 ሕዳር ኣብ ናይሮቢ ኬንያ 11 ተቃወምቲ ውድባት ዝተሳተፍኦ ዋዕላ ሃገራዊ ምምኻር ተኻይዱ ምንባሩ ዝዝከር ኮይኑ፣ ኣብ ፈነወታትና እውን ኣብኡ ንዝቐረበ ወረቓቕትን ርእይቶን ጦብላሕታን ተሳተፍቲ ብዝምልከት በብእዋኑ ከነቕርበልኩም ጸኒሕና ኣለና። ሎሚ እውን ክቕጽል እዩ። ኣብ ናይ ሎሚ ፈነወና እምበኣር ጦብላሕታ ተሳተፍቲ ዋዕላ ማለት ርእይቶ ሓው ወልደየሱስ ዓማር፣ ሓላፊ ዝምድናታት ወጻኢ ሰልፊ ዴሞክራሲ ህዝቢ ኤርትራን ድሃይ እቲ ዋዕላ ናይ ዝሰምዑ ሃገራውያን ተቓለስቲ ንርእይቶ መንእሰይ በረኸት ዕቑቡ ሒዝና ቀሪብና ኣለና። ምክትታልኩም ንዕደም። ዝኸበርኩም ሰማዕትና፣ ምስ ድምፂ መድረኽ ኢኹም ዘለኹም። ሕራይ ዝኸበርካ ሓው ወልደየሱስ ዓማር፣ ኣብዚ ኣብ ናይሮቢ ኣብ ዝተጋብአ ዋዕላ ንሃገራዊ ምምኻር ኣብ ዝብል ኣኼባ ተራኺብና ኣለና እሞኒ፣ ከመይ ረኺብካዮ እዚ ኣኼባ? እንታይ ፍሉይነት ርኢኻሉ ምስቲ ዝሓለፈ ዝገብርዎ ኣኼባታት? እንታይ እዩ ጦብላሕታኻ ብዛዕባ እዚ? ኦኬ። የቐኒለይ ሳሙኤል ነዚ ኦፖርቹኒቲ፣ ነዚ ዕድል ዝሃብካኒ። እቲ ኣኼባ ብጣዕሚ ኣገዳሲ እዩ ማለት እዩ። እቲ ዘለዓልናዮ ኣርእስታት ዓብዪ ኣርእስታት እዩ። ሻቕሎታት ናይ ኩሉ ተጋዳላይ ኣብዚ ሰዓት እዚ፣ ናይ ህዝብና ኣብዚ ሰዓት እዚ እዩ ማለት እዩ። እቲ ደንበ ተቃውሞን ዘይቃወም እውን እንተኾነ ማለት ብዘይፍላጥ ትም ዝበለ እውን ማለት እዩ። እቲ ኣውራ ዘገደሰ ኣርእስታት እንታይ እዩ? ካብ ምልኪ ናብ ዲሞክራሲያዊ ስርዓት፣ ናይ ሰላም ስርዓት፣ ናይ ፍትሒ ስርዓት ከመይ ጌርካ ትሰጋገር? እንታይ ኢኸ እቲ ብድሆታቱ? እንታይ ከመይ ጌርካ ኸትሳገሮ ዝብል ስለ ዝኾነ፣ ኣዝዩ መሳጢ ኣበርክቶታት ነይሩ። ብሕልፊ ብመንእሰይ ኣቕረብቲ ኮነ ናይ ቀደም ናይ ተመክሮ፣ ነዊሕ ተመክሮ ዘለዎም ተጋደልቲ እውን እቲ ዝቐረበ መጽናዕታዊ ኣስተምህሮ ኣገዳሲ እዩ ነይሩ። ብጣዕሚ ጽቡቅ እየ ረኺበዮ። ሕራይ፣ ቅድሚ ሕጂ እውን ብዙሕ ኣኼባታት ተገይሩ ኣሎ እሞ፣ እዚ ናይ ሎሚ ኣኼባ ካብቲ ቅድሚ ሕጂ ዘካየድኩሞ ኣኼባታት ፍሉይነት ወይ ከዓኒ ተመሳሳልነት እንታይ ርኢኻሉ? እንታይ ትጽቢት ከለካ ካብዚ ኣኼባ እዚ? እወ፣ እቲ ሓደ እቲ ተበግሶ ብሃገራዊ መድረኽ ተገብረ ኣገዳሲ ተበግሶ እዩ ማለት እዩ። ምኽንያቱ እዩ ካብቲ ከባቢና ሱዳንን ኢትዮጵያን፣ ሱዳን እኳ ሕጂ የላን ማለት እዩ። ኣብ ኤውሮጳ ኸዓ ዘይጥዕመና ቦታታትን ንነብረሉ፣ እሞ ኸዓ ንብጾትና ርሑቕ ንዘለዉ ዘይትረኽበሉ ቦታ ኢና ተረኺብና ዘለና። ኤርትራዊ ተበግሶ፣ ብኤርትራዊ ምወላ፣ ኤርትራውያን ባዕሎም ማለት ወላ ማሕበራት እውን ዘይኮነ ካብ ኤርትራውያን ዝወፀ ስለ ዝኾነ እዚ ፍሉይ እዩ ዝገብሮ ማለት እዩ። ሓደ ካልኣይ እቲ ዘለዓሎ ኣርእስታት ዓበይቲ ኣርእስታት እዩ። ምኽንያቱ ከመይ ጌርና ነቲ ምልኪ ነልግሶ ክበሃል እንከሎ ሓባራዊ መልእኽቲ ናብ ህዝብና፣ ቁኑዕ መልእኽቲ ከዓ ናብ ህዝብና ክነመሓላልፍ እንከለና ተስፋ ክንኮኖ ነቲ ክቃለስ ዘለዎን ዝቃለስ ዘሎን ዝብል ስለ ዝነበረ እቲ ዛዕባታት ሕጂ ከዓ ገና ኣይተዛዘመን ኣሎ ማለት እዩ። እቲ ጉዕዞና ብዓብዩ እኳ ዳርጋ ኣብ ምውዳእ ስለ ንርከብ እምበር እቲ ደምዳሚ መግለፅታት እውን ክህልወና ስለ ዝኽእል፣ ዋላ እቲ ሪኮመንዴሽንስ ሙሉኡ ተመሓላሊፉ እኳ እንተሎ፣ ውድባት እውን ዕድል ረኺበን ሓለፍቲ ናይ ውድባት 11 ውድባት ዝኾና ማለት እዩ ኣገዳስቲ ኣብቲ ቃልሲ ዝጸንሓን ዘለዋን እውን ምዃነን እዩ ማለት እዩ። እዚ እቲ ነቲ ኣገዳስነቱ ሓፍ የብሎ ክብ የብሎ እየ ዝብል ማለት እዩ። ስለዚ እቲ ክደጋገም ኣለዎ። እቲ ኣብ ናይ መሰጋገሪ መስርሓት ብወገነይ እውን እንተኾነ፣ ማለት ካብቶም ኣቕረብቲ ሓደ ነይረ። እሱ ከዓ እቲ ናይ ካልኦት ተመክሮታት ንምግላጽ እዩ ነይሩ ማለት እዩ። ሕጂ ናይ ደቡብ ኣፍሪቃ ጥራይ ዘይኮነ ናይ በዓል ቤኒን፣ ናይ በዓል ቺሌ ዝነበረ ንዓና ዝመሳሰል እዩ ማለት እዩ እቲ ኩነታቱ። ከመይ ጌርና ክንሰግሮ ከም ንኽእል ዝሕብር ነገራት ዘለዎ እዩ። ኣፍሪቃ ብዝሓለፈ 40 ዓመት ንበሎ 50 ዓመት ብሕማቕ ኩነታት ትነብር ነይራ። እቲ ለውጢ ካብ ዝጅምር ካብ 90ታት ጀሚሩ ማለት እዩ። ለውጢ ካብቲ ዲክታቶርያል ስርዓታት ናብ ለውጢ ተበገሰሉ። ካብኡ ተሓሊፉ ንሕና ክንስዕስዕ ከለና ብ91 92 ኣፍሪቃ ከዓ ናብ ናይ ለውጢ መድረኽ ምንባራ ይዝከር ነይሩ ማለት እዩ። ኣፍሪቃውያን ኣብ ናይ 30 ዓመት ኣቢሉ ኣብ ምልኪ ክነብሩ ነይሮም። ኣብ ዲሞክራሲያዊ ስርዓታት ዝተኸልሉ ነዊሕ ግዜ ወሲድሎም። ንዓና ከዓ ኣጋጣሚ ዘይሓሰብናዮ ን25 ዓመት ኣብ ምልኪ ከም ንሓልፍ ጌርና ንነብስና ክንብል ንኽእል ማለት እዩ። ምኽንያቱ ስለ ዘየስተብሃልና፣ ስለ ዘይጠመትናዮ ኣንዊሕና ማለት እዩ። ሕጂ ግን ኩሉ ግዜ ተቓላሳይ ግዜ ሓሊፉ፣ ግዜ ነዊሑ ኣይብልን እዩ። ከይሰልከየ ስለ ዝቃለስን ስለ ዝቕጽሎን ከዓ እቲ ንቕጽሎ ዘለና ኣብ ትስፉ ሃለዋት ምህላውና፣ ህዝብና በብሸነኹ ለውጢ ክግበር ኣለዎ። ካብ ለውጢ ከዓ ኸንቲ ናይ መሰጋገሪ መስርሕ ምስ ለወጥና እውን እንተኾነ እቲ ዝጽበየና ብድሆታት እንታይ ምዃኑ ተገሊጹ ስለ ዘሎ፣ እቲ ዝቐረርብ ዝነበረ ከዓ ብዘይ ምሕባእ ብምሉኡ ናብ ህዝብና ክዝርጋሕን ክበጽሕን ለበዋታት ስለ ዘሎ፣ እዚ ፍሉይ ኣገዳስነት ይህቦ ነዚ ኣኼባ እዚ። ኣራይ፣ መቸም ኣብቲ ዘቕረብካዮ ወረቐት ካብ ምልኪ ናብ ዴሞክራሲ ንዝብል ዛዕባ ኢኻ ዘቲኻ ነይርካ። ኣብኡ ከዓኒ ዳርጋ ደጋጊምካ ትብሎ ከም ዝነበርካ፣ ካብ ምልኪ ናብ ዴሞክራሲ ምስጋር ቀሊል ከም ዘይኮነ፣ ኣብ ምስጋር እዋን ዘሎ በዳሂ ብድሆታት ካብ ሕጂ ተዘይተቐሪብናሉ ጽባሕ ንግሆ ምስጋሩ እውን ዓቐብ ክኾነና ከም ዝኽእል ተዘኻኽር ነይርካ እሞ፣ ዋላ እኳ ኣብዚ ካልእ ኣጋጣሚ ብዝሰፍሐ መልክዑ ክንዛረበሉ እንተኾንና፣ በዚ ኣጋጣሚ ነዛ መልእኽቲ እዚኣ ኣመልኪትካ ብፍላይ ናብ ህዝቢ ተመሓላልፎ መልእኽቲ ኣለካ? እወ፣ ኣብ ምስግጋር ቀሊል ከም ዘይኮነ ኢኻ ትርኢ። መጀመርያ ካብ ካልኦት ክትቀድሖ እትኽእል ነገር የለን። ናትካ እዩ ኩሉ ግዜ ትጥምት ማለት እዩ። ናይ ካልኦት ምናልባት ከም ኣብነት ገለገለ ሸነኻቱ ንዓኻ ዝመስል ክኸውን ይኽእል። ብፍሉይነት ግን ነፍሲ ወከፍ ሃገር፣ ነፍሲ ወከፍ ሕብረተሰብ ናቱ ፍሉይነት ኣለዎ። ናትና እቲ ናይ 125 ዓመት ታሪኽና፣ ሓዳስ ኤርትራ ታሪኽና ጥራይ ዘይኮነ፣ እቲ ናይ ውትህድርናን ናይ ዕንትርናን ታሪኽናን ውግኣትን፣ እቲ ብርባዕታት ዝነበረ ጸገማትና፣ ናይ 30 ዓመት ውግእ ንናጽነት ማለት እዩ፣ ምስቲ ኩሉ ጸገማቱ። ድሕሪኡ ኸኣ ብትሕቲ ምልኪ 24 ዓመት እንታይ ከም ዝረኸብና፣ እዚ ኩሉ ክግምገምን ክረአን ከም ዘለዎ፣ ክነጽንዖ ከም ዘለና ማለት እዩ፣ ክጠቕመና ዝረአ ጉዳይ ኮይኑ፣ ኣብ ምስግጋር ዘጋጥመካ ጸገማት ከም ዘሎ፣ ኣብ ምስግጋር ከኣ ብቐሊሉ ዝስገር ከም ዘይኮነ፣ ውግኣትን ጸገማትን ዝረኸበ ኣህዛብ ስለ ዘሎ፣ ካብኡ ተጠቒምና እዚ ነገር እዚ ናባና ከይድገም፣ ምናልባት ጸገማት ተተረኺቡ ከኣ ከመይ ጌርና ከም እንብድሆን ከም እንፈትሖን ክንርኢ ዝሕብር እዩ ነይሩ ማለት እዩ። ኣብ ምስግጋር ተዳሊኻ እንተዘይጸኒሕካ፣ ሓደ ቃልን ሓደ ርእይቶን ብዝነኣሰ መንገዲ ማለት እዩ፣ ሒዝካ እንተዘይጸኒሕካ፣ ስርዓት ወዲቑ ኢልካ ህርግ ኢልካ ኣብ ዲሞክራሲ ኣይስገርን እዩ። ስለዚ እቲ ካብቲ ዘቕረብክዎ ማለት እዩ፣ ናይ ቅድሚ ሕጂ ኣብ ዋዕላታት፣ ናይ ኤርትራዊ ዋዕላታት ማለት እዩ፣ ክበጽሕን ክኸይድን ኣብ ኪዳን ማለት እዩ። ብ2009 ወርክሾፕ ነይሩ፣ ንዋዕላ ክግበር ኣብኡ ዘቕረብናዮ ከም ክልተ ውድባት ሽዑ ዝነበርና ማለት እዩ። ድሕሪኡ 2010 ሰልፊ ዲሞክራሲ ህዝቢ ኤርትራ ምስ ኮና እውን እንደገና በጃኹም ንርኣዮ ኢልና ቅድሚ ዋዕላ ማለት እዩ፣ ዘቐረብናዮ ሓደ ናይ መሰጋገሪ መድረኽ ውጥን ነይሩና ማለት እዩ። ሕጂ እውን እንተኾነ ህያው ምዃኑ እቲ ንሱ ዝህቦ ምኽርን ዘበርክቶ ኣበርክቶን ዓብዪ እዩ ማለት እዩ። ንዑ እውን ነፍሲ ወከፍና፣ ነፍሲ ወከፍ ውድባት እንደገና ከንብቦን ክርእዮን እላቦ ነይረ ማለት እዩ። ምኽንያቱ ሕጂ እቲ ኣብ ደገ ዘሎ ተቓላሳይ ብሓደ ኮይኑ ብዝተሓተ መደብ ዕዮ እውን እንተኾነ ክቃለሰሉ ዝኽእል ኣገባብ ዝገልጽ እዩ። ነቲ መስርሕ ናይ ቃልሲ ንምውዳቕ ናይ ስርዓት ኮነ፣ ምስ ተሳገርካ ኸኣ እቲ ሓድሽ ኣበጋግሳ ከበግሰካ ዝኽእል ብሕጂ ጀሚርካ ኢኻ ትምድምዶ ማለት እዩ። ስለዚ ዋዕላ የድልየካ፣ ዋዕላታት የድልየካ ማለት እዩ ብሕልፊ። እዚ ዝሕብር እዩ ነይሩ። ምስግጋር ግን ቀሊል ከም ዘይኮነን፣ እቲ ጠንቅታት ውግእ ከምጽእ ዝኽእል፣ ጸገም ከምጽእ ዝኽእል ኤናይ ምዃኑ ኣለሊኻ፣ ንዑ ኸኣ መፍትሕታት ክተናድየሉ ዝግባኣካ እዩ ማለት እዩ። ምኽንያቱ ሕብረተሰብ ኤርትራ ፍሉይነታት ኣለዎ። ሓደ ህዝቢ ኢና፣ 10 ህዝቢ ኢና፣ ትሽዓተ ህዝቢ ኢና እንዳበልካ፣ ክልተ ህዝቢ እውን ኢና እንዳበልካ ምኻድ ንቅኑዕ መልእኽቲ ኣይኮነን ንህዝቢ ኤርትራ። ንሕና እስላምን ክርስትያንን ኣይትብሎን ኢኻ። ንሕና ብሄራት፣ ትሽዓተ ብሄራት ኢልካ እውን ኣይትዝምረሉን ኢኻ። ግን ህላዊኡ ተረጋግጸሉ ማለት እዩ። ክብረት እውን ትህቦ ነቲ ኣብዝሓ ብሄራትካን እቲ ብዙሕነትካን ማለት እዩ። ስለዚ እቲ ብዙሕነት እንተዘይኣሊኻዮ፣ ኣብ ጸገም ከእትወካ ምዃኑ፣ ከእትወካ ከም ዝኽእል ክትፈልጥ ኣለካ ማለት። ስለዚ መፍትሕታት ምድላይ፣ ከምዚ ዓይነት ንገብሮ ዘለና ኣኼባን ክቕጽል ዘለዎ ኣኼባታትን ክሕግዝ ስለ ዝኽእል እዚ እቲ ተስፋ ዘውህበካ። እሞ ኣመስግነካ። ኣብ መወዳእታ መልእኽትኻ ዛዚምካ ተኾይንካ፣ ቴንክ ዩ። ቴንክ ዩ። የቐንየለይ። ሎሚ ኣይኮነን ዓሚ፣ ሎሚ ስራሕ ኣይትበል ጽባሕ። ኣእዳውካ ኣልዕል ትጋህ ኣብ ዕዮ፣ ኣእዳውካ ኣልዕል ትጋህ ኣብ ዕዮ፣ ፈረስ ዓድና ከነዕርዮ፣ ፈረስ ዓድና ከነዕርዮ። ኦይ። ሎሚ፣ ሎሚ ኣይኮነን ዓሚ፣ ስራሕ፣ ስራሕ ኣይትበል ጽባሕ። ሎሚ ተሰለፍ ምስ ተሰለፉ፣ ሓቦ መሃሮም ድሕሪ ዝተረፉ፣ ሓቦ መሃሮም ድሕሪ ዝተረፉ። ዝኸበርኩም ሰማዕትና፣ ካብዚ ቀጺልና ኸኣ ኣባል ሚድያ ድምፂ መድረኽ ሞባጼን መብራህቱ ኣብ ኣትላንታ ጆርጅያ ንዝቕመጥ መንእሰይ በረቐት ዕቑ ገብረ መድህን ብዛዕባ ኣብ ናይሮቢ ዝተጋብአ ዋዕላ ሃገራዊ ምምኽኻር ንዝገበረሉ ቃለ መሕትት ከነስዕበልኩም ኢና። ምክትታልኩም ንዕድም። ኦኬ፣ ሰላም ኣማኑኤል፣ ከመይ ትውዕል? መጀመርያ ምስ ሰማዕትና ዶ ትላለ፣ ድሕረ ባይታኻ ይኹን ወይ ከዓኒ ሙሉእ ሽምካ? ሕራይ መብራቱ፣ ሽመይ ኣማኑኤል ብርሃነ ይበሃል። ኣብ ኣትላንታ ጆርጅያ ኣብ ሕቡራት ኣሜሪካ እየ ዝቕመጥ። በዓል ሓዳር፣ ኣቦ ሰለስተ ቆልዑት እየ። ድሕረ ባይታይ ተኾይኑ፣ መጀመርያ ኣብቲ ናይ ማሕበር መንእሰይ ክጅመር ከሎ ኣብ 2008፣ 2009 ኣትሒዙ ካብቶም መጀመርያ ማሕበር መንእሰይ ንክምስረት ዝዋሳእ ዝነበርኩ እየ። ኣብቲ ናይ EGS እውን ከም ቦርድ መንበር ኮይነ ንኣትላንታ ወኪለ ኣብኡ ነይረ። ብድሕሪኡ እውን እቲ ናይ ደብረ ዘይቲ ኩሉ እቲ መንእሰይ ክጥርነፍ ኣለዎ ዝብል ሓሳብ ምስ መጸ፣ ነታ ናይ ሽወደን ዝነበረት ኮንፈረንስ ከም ፕሮግራም ዳይሬክተር ኮይነ ኣብኣ እውን ተሳቲፈ ነይረ። ድሕሪኡ እውን እቲ ናይ ወዲ ባካሮ ምንቅስቃስ ምስ ነበረ፣ እቲ ናይ ሰሜን ኣሜሪካ ሓሙሽተ ሽዱሽተ ንኸውን ሰባት ሓደ ካብኦም ኮይነ፣ እቲ ናይ ወዲ ባካሮ ዝነበረ ኣክቲቪቲ ይተሓጋገዝ ነይረ። ድሓር እዚ ናይ ደብረ ዘይቲ ኩነታት ቁሩብ ጸገም ምስ ኣጋጠሞ፣ ካብቶም ነብሶም ኣግሊሎም ዝጸንሑ ብጨናፍር ወይ ከዓ ብውልቀ ሰባት ካብኦም ነይረ። ሕጂ እቲ ነቶም ነብሶም ኣግሊሎም ካብቲ ቃልሲ ዝጸንሑ፣ ነቲ መንእሰይ ኣብ ምጥርናፍ ብኢንተርናሽናል ሓደ ኮሚቴ ቆይማ ኣላ። ንዕኡ ንኸነንቀሳቕስ ካብቶም ንዕኡ ዘንቀሳቕሱን ዝመርሑን ዘለዉ ሓደ እየ ማለት እዩ። ድሕረ ባይታይ እዚ ዝመስል። ጽቡቕ፣ ግርም። እዚ ኣብ ናይሮቢ ኬንያ ብመድረኽ ንሃገራዊ ዘተ ዝተጋብአ እሞ ብድምፂ መድረኽ ዝተቓልሐ ውፅኢት ዋዕላ ሃገራዊ ምምኽኻር ከመይ ትሪኦ? እወ፣ ኣነ ኣድላይ ኮይኑ እየ ረኺበዮ። ኣድላይ ክብል ከለኹ ንክልተ ነገራት እዩ። እቲ ቀዳማይ ውሽጢ ዓዲ ብኢሳያስ ዝምራሕ ስርዓት ህግደፍ ዕድመ ስልጣኑ ንምንዋሕ ኩሉ ዓይነት መሰላት ህዝብና ረጊጹ፣ ነታ ሃገር ብኣዋጅ ንልዕሊ 24 ዓመት ይመርሓ ኣሎ። እዚ ክብል ከለኹ ነቲ ሃገራዊ ኒሕ መንእሰያትና ኣዳኺሙ ኣዝዩ ምግላጹ ብዘጸግም ኣስካሕካሒ ኣተሓሕዛ ነቲ መንእሰይ ፈቐድኡ ፋሕ ከም ዝብል፣ እቲ ሃገር ብሰንኪ ውግእን ወረ ውግእን ካብ ጎረባብትን ካብ ሕብረተሰብ ዓለምን ተነጺላ፣ እቲ ህዝቢ ፈቐድኡ ፋሕፋሕ ከም ዝብልን ናብ ናይ ጥፍኣት ገጽና ንኸደሉ እዋን እዩ። በቲ ካልኣይ ሸነኽ ከዓ እቲ ደንበ ተቃውሞ ፈጺምካ ተስፋ ክትገብረሉ ዘይትኽእል፣ እቶም መራሕቲ ደንበ ተቃውሞ ቅድሚ ሃገራዊ ጥቕሚ እቲ ግላዊ ጥቕሚ ብምቕዳም መስለኒ፣ ነቲ ዝመጽእ ሳዕቤን ድሕሪ ውድቀት ናይቲ ስርዓትን ነቲ ለውጢ ኣብ ምምጻእን ኣዝዩ ኣብ ሓደገኛ ቃራና መንገዲ ስለ ዘለና፣ እዚ ኮንፈረንስ፣ ከምዚ ዓይነት ኮንፈረንስ እንተደይ ደንጉናሲ ዝቐልጠፈ ኣይመስለንን። ስለዚ ብክልቲኡ ሸነኽ እዚ ክሪኦ ከለኹ፣ እቲ ኮንፈረንስ ናይ ብሓቂ ኣድላይ እዩ ነይሩ። ከምዚ ዓይነት ክገብሩ ዝኽእሉ ኣካላት ምርካብና እውን ከም ኤርትራውያን ተስፋን ዕድልን ኣለና ኢለ ድግምቶ። ስለዚ ነቲ ንመድረኽ ሃገራዊ ዋዕላ ዘአንገዱ ይኹኑ ነቶም ናብኡ ዝተሳተፉ ተጋደልቲ፣ እቲ ሃገራዊ ቃልሲ ንናጽነት ወዲኦም ሕጂ እውን ሓመዶም ከይነገፉ ናብ ከምዚ ዓይነት ስራሕ ንክኸዱ ግዜኡ ስለ ዝኾነ ናይ ብሓቂ ከም ኣድላይ እየ ዝሪኦ ኣነ። ኦኬ፣ ታንክ ዩ ኣማኑኤል። ኣብቲ ዝወፀ ሓበራዊ መግለጺ እንታይ ዓይነት ርእይቶ ኣለካ? ወል፣ እቲ መግለጽታት ኣይ ቲንክ ዳርጋ መብዛሕትኡ ይሰማማዓሉ እየ። እቲ ዘገድስ ከዓ ብዛዕባ እቲ ውዕሎን ብዛዕባ እቲ ውፅኢቱን እዩ ኩሉ ግዜ ሰብ ክዛረበሉ ዘለዎ። ሕጂ ኣብቲ ወፂኡ ዘሎ መግለጺ ዋላ ሓንቲ ሕማቕ ርእይቶ የብለይን፣ ኩሉ ይሰማማዓሉ እየ። ብወገነይ ከም ሕፅረት ኮይኑ ዝረኣኽዎ ግን ቁሩብ ሕፅረት ናይ መንእሰያትን ዋሕዲ ናይ ደቂ ኣንስትዮን ዝነበረ ኮይኑ ይስምዓኒ። እቲ መንእሰይ ኣብቲ ትሕቲ ተመክሮ ዘለዎም ውድባት ኮይኑ ካልቲቬትድ ኮይኑ እንዳተኮስኮሰ ብኡ እንዳተማሃረ እንተዘይዓብዩ፣ እቲ ስራሕ ብቅድሚት ንክኸይድ ኣፀጋሚ ክኸውን ይኽእል እዩ። ስለዚ እቲ መንእሰይ ንክመሃር፣ እቲ መንእሰይ ኣብኡ ኮይኑ ንክዓቢ፣ እቲ መንእሰይ ካብቶም ቀዳሞት ተመክሮ ተማሂሩ ስርሑ ብፅፉፍ ንኸሳልጥ ኣብኡ ዝያዳ ባይታ ነይርዎ እንተዝኸውን ፅቡቅ ኮይኑ ምረኣኽዎ። እዚ ክብል ከለኹ መንእሰያት ኣይነበሩን ወይ ድምፂ ናይ መንእሰያት ናይ ገለገለ ኣይተሰምዐን ማለት ኣይኮንኩን፣ ግን ቁሩብ ኣብ ከምኡ ሕፅረት ዝነበረ ኮይኑ ተሰሚዕኒ እምበር እቲ ኣውፂኦሞ ዘለዉ እንታይ ሽሙ ዋላ ሓንቲ ኣብኡ ዕቃቤታት የብለይን። ሕራይ ግርም። እሞ ካብቲ ዝተገበረ ዋዕላ ሃገራዊ ምምኽኻር እንታይ እዩ ትፅቢትካ? ወል፣ ኣነ ከም መንእሰይ እቲ ትፅቢት ናተይ፣ እቲ ምጅማሩ ብጣዕሚ ፅቡቅ እዩ። ብዙሕ ነገራት ተጀሚሩ እዩ። ግን ከምቲ ቅድሚ ሕጂ ተጀሚሩ ተስፋ ተገይሩሉ መኺኑ ዝተረፈ መኺኑ ከይተርፍ ብዝያዳ እቲ ኣብቲ ኣኼባ ተሳቲፉ ዝነበረን ነቲ ኣኼባ ከሳትፍ መድረኽ ዝኸፈተን የዕርዩ ናይ ከም ፖለቲሻን ጥራሕ ዘይኮነ፣ ኩሉ ዳርጋ ናይ ኣባታዊ መልክዕን ናይ ሃገር ሓልዮትን ሒዙ ንኩሉ ተፀሚሙን ተፃዊሩን ናብ ዝለዓለ ደረጅኡ ንኸብፅሖ እንድሕር ኮይኑ፣ እቲ ህዝቢ ብሓደ ተጠርኒፉ ናይ ኣተሓሳስባ ሓድነት ከማዕብል ከም ዘለዎ፣ እቲ ስራሕ ናብኡ ገፁ ዝያዳ ክድፍኣሉን ተቆሪፁ ከይተርፍን፣ እዚ ኣነ ናይ ቀዳማይ ለበዋይ ክኸውን እዩ። ሕራይ፣ ግርም፣ ቀፂለ ክሓተካ ዝደሊ እምበኣር፣ ነቲ ንመራሕቲ ፖለቲካውያን ውድባት ኮነ ንኣሳለጥቲ እቲ ኣኼባ እንታይ መልእኽቲ ኣለካ? እቲ ናተይ መልእኽቲ ሲ ከምታ ቀዲመ ዝበልክዎ፣ መጀመርያ እቶም ኣሳለጥቲ ነዚ ጉዳይ ኣነ ናይ ብሓቂ ቴንኪ ክብሎም እየ ዝደሊ። ሓደ ግዜ ሲ ንእሽተይ ከይትነውሓና ዳ እምበር ሓደ ኣብ ሓንቲ ከተማስ ሓደ ሃብታም ሰብኣይ ነይሩ፣ ብውርሻ ዝረኸቦ ሃብቲ። እዋ። ሕጂ ኩሉ ግዜ እንታይ እዩ ዝገብር? እዚ ግበርዎ፣ እዚ ስርሕዎ፣ እዚ ግበርዎ እዩ ዝብል እምበር ኣብቲ ስራሕ ተሳትፎ ኣይነበሮን። ሕጂ ሓደ መዓልቲ ተጸሊእዎ ናብ ሕክምና ወሲዶሞ። ደሓር ኣብቲ ሕክምና ምስ ከደ እቲ ሓኪም መርሚሩ ኩነታቱ፣ ኦቨርዌይት ኮይንካ ስለ ዘለኻ፣ ክብደት ወሲኽካ ስለ ዘለኻ ሲ ኤክሰርሳይዝ ክትገብር ኣለካ፣ ዎክ ክትገብር ኣለካ፣ ናይ እግሪ ጉዕዞ ክትገብር ኣለካ ገለ ኢልዎ። ሕጂ ሃካይ ስለ ዝኾነ እቲ ሰብኣይ፣ ዋእ ካልእ መንገዲ ኸ ኢልዎ። ካልእ መንገዲ እሞ፣ ክብደትካ ክትቅንስ ስለ ዘለካ ካልእ መንገዲ ብዙሕ መድሃኒት ጥራሕ ምውሳድ ኣይኮነን፣ እዚ ግን ክትገብሮ ኣለካ ኢልዎ ማለት እዩ። ስለዚ እቲ ሰብኣይ በል ደሓን ክነግረካ ኢሉ ተመሊሱ ከይዱ ነቶም ሰራሕተኛታቱ፣ ፔቲሽን ኣኪብኩም እዚ ሓኪም ድሕሪ ሕጂ ዎክ ክገብር ኣለዎ ሰብ ኢሉ ሲ ክእዝዝ የብሉን ኢልዎም ማለት እዩ። ሕጂ እንታይ ክብል ደልየ፣ ንሕና ኣብዚ ኩነታት እዚ፣ ከምቲ ኣቐዲምና ክንብሎ ዝጸናሕና ብውሽጥን ብደገን ኣብ ሓደገኛ ቃራና መንገዲ ኣለና። ስለዚ ከምዚ ዓይነት መድረኽ ክንዛተየሉን ክንተኣኻኸበሉን ዝግበር ዘሎ መድረኽ ብዓቢኡ ንፊውቸር ናይቲ መንእሰይ ኣዝዩ ወሳኒ ስለ ዝኾነ፣ ንመጻኢ ህይወት ናይቲ ሃገርን ናይቲ ህዝብን ኣዝዩ ወሳኒ ስለ ዝኾነ፣ እቲ ትገብርዎ ዘለኹም ብጣዕሚ የቐንየልና። ምኽንያቱ፣ ብዙሕ ግዜ ተቓሊስኩም፣ ብዙሕ ደኺምኩም፣ እሞ ከዓኒ ሰሪሕኩም ክትነብሩ፣ ጽቡቕ መነባብሮ ክተሕልፉ እናኸኣልኩም፣ ንዕኡ ገዲፍኩም ነቲ ሃገራዊ ረብሓ ቀዲምኩም ንዑ ተዛተዩ፣ ንዑ ተኣከቡ ክትብሉና ከለኹም፣ ዝኾነ ይኹን ሓይሊ፣ ዝኾነ ይኹን መራሕ ደንበ ተቃውሞ ነዚ ክነጽጎ የብሉን። ንምሕረት ናይቲ ህዝብን ናይቲ ሃገርን ኣቐዲሙ ዝያዳ ክሰርሓሉ ኣለዎ። ንሕና፣ ኣነ ከም መንእሰይ፣ ከም ኣብቲ መንእሰይ ዘለኹ ከዓ መጀመርያ ቴንኪዩ ክብለኩም እየ ዝደሊ። ግን እዚ ነገር እዚ ኣብ መፈጽምትኡ ንክበጽሕ ንኩሉ ኣማእኪሉ ብዝያዳ ብዝያዳ ነቲ መንእሰይ እንዳኮስኮሰን እንዳዓለየን፣ እቲ ተሓሳስባ ናይ ኩልና ናብ ሓደ ክመጽእ ከም ዘለዎ፣ እዚ ዝያዳ ጻዕርታት ክግበርሉ እዚ ለበዋይ ማለት እዩ። ሕራይ፣ ከምቲ ኣቐዲምካ ዘበልካኒ፣ ነዚ ኢንተርናሽናሊ ፋሕፋሕ ኢሉ ዘሎ መንእሰይ፣ ከም ብሓድሽ ናይ ምውዳብ ጻዕርታት ከም ትገብር ዘለኻ ኢኻ ገሊጽካ ኣብቲ ንሰማዕትና ሽምካ ክትላለ ከለኻ ዋላ ድሕረ ባይታኻ። ከም ዜጋ ናይዚ ሃገር ኤርትራ፣ እንታይ ዝበሃል ዘሎ፣ ዓቕምታትና ኣወሃሂድና ንሓበራዊ ዕላማ ሓቢርና ንስራሕ እንዲ ዝበሃል ዘሎ። ኣብዚ እንታይ ተራ ክትጻወት ትኽእል ወይ ከዓ ትደሊ? እወ፣ ብሓፈሽኡ ንሕና ካብቲ ናይ ጥልመት ናይ ደብረ ዘይቲ ወይ ጌጋታት ናይ ደብረ ዘይቲ ተፈጺሙ ኢልና፣ ነብስና ካብኡ ዘግለልና ሰባት፣ በቲ መምርሒና ዝእዝዞ ምእኩል ኣመራርሓ ክንከይድ ስለ ዘይከኣልና፣ ሓደ ከይተርፈና፣ ሓደ ከይጎድለና፣ ጽቡቕ ስእሊ ንኤርትራ ክውክል ዝኽእል ጽቡቕ ስእሊ ሒዝና ክንጓዓዝ ኣለና ዝብል ርእይቶ ስለ ዝነበረና ኢና ብዓንተው እውን ካብኡ ኣልጊስና ጸኒሕና። ሕጂ እውን፣ ንሕና ከም ኤርትራውያን ብሓደ ኮይንና፣ ነቲ ክመጸና ዝኽእል ንጽባሕ ንጎ ድሕሪ እቲ ስርዓት ውድቀቱ ክመጸና ዝኽእል ሓደጋታት ብሓንሳብ ኮይንና እንድሕር ክንምክቶ ዘይክኢልና፣ ናይ ሓባር ኣረኣእያን ናይ ሓባር ሃገርን ክትህልወና እንድሕር ኮይንና፣ ንሕና ናይ ሓባር ኣተሓሳስባ ከነማዕብል ክንክእል ኣለና። ስለዚ፣ ኣነ ብወገነይ ከም ናይቲ ተኣሽሙ ኮይነ ደይኮንኩ ዝዛረብ ዘለኹ ሕጂ ከም ውልቀይ፣ ነዚ ተሓሳስባ ከነህብትም፣ ነዚ ተሓሳስባ ከነዕቢ፣ ኩሉ እቲ መንእሰይ፣ ኩሉ እቲ ህዝቢ፣ ኩሉ እቲ ደላይ ሰላም፣ ደላይ ፍትሒ ኣብ ሓደ፣ ብሓደ ዓይነት ኣተሓሳስባ ኮይኑ ንክሰርሕ፣ እቲ ዘለና ፍልልያት ንዳሕራይ እሾኽ ኮይኑ ምእንቲ ከም ህዝብን ከም ሃገርን ጸገም ከየምጻልና፣ ንዕኡ ንምእላይን ንዕኡ ንምምዕራይን ኢና እቲ ቀንዲ ሓሳብናን ስራሕናን እሞ፣ ኣነ ብወገነይ እዚ እንድሕር ክትግበር ዘይክእል ኮይኑ፣ ከምዚ ሶይልና ቆለል ክንብሎ ዝጸናሕና፣ ናብኡ ገጽና ኢና ክንከይድ ማለት እዩ። ኣነ ኣብ ናተይ ዕድመ ክልተ ውግእ ሓድሕድ ርእየ። እቲ መጀመርያ፣ ቅድሚ ናጽነት ዝተገብረ ናይ ደም ምፍሳስ ውግእ ሓድሕድ እዩ። ኣዴታትና ኣብ ወጻኢ ኮይነን ሲሚንቶ ፋሕፊሐን ነቲ ቃልሲ ክሕብሕቦ ከለዋ፣ ኣብ ውሽጢ ዝነበረ ህዝብና፣ ብደቁን ብንብረቱን ብጥሪቱን፣ እዚ ኩሉ ዋጋ ክኸፍል ከሎ፣ ኣብ ክንዲ ናብ ጸላኢ ነቕንዖ፣ ገሊኡ ኣብ ነንሕድሕድና ናይ ምቅትታል ከይዱ ነይሩ እዩ። እዋ። ሕጂ ኣብዚ ዝጸንሐ ናይ 20 ዓመት እውን ዋላ እኳ ብደም ምፍሳስ እንተዘይኮነ፣ ነንዝተቐልቀለ ፖለቲካዊ ቅንጸላታት ኣብ ውግእ ሓድሕድ ኢና ጸኒሕና። ስለዚ፣ እዚ ካብቲ ቀዳማይ ተማሂርና፣ ንብድሕሪ ሕጂ ከምኡ ዓይነት ጸገም ከይመጸና፣ ካብ ውግእ ሓድሕድ ወጺና ናብቲ ከሰማምዓና ዝኽእል፣ ናብቲ ብሓደ ከስርሓና ዝኽእል ሃገራዊ መንፈስ፣ ናብቲ ሃገራዊ ዘተ ከድና፣ እቲ ፍልልያትና ኣጽቢብና፣ ቅድም ህዝብን ሃገርን ቅድሚ ናትና ግላዊ ረብሓ ክንገብር ከም ዘለና ንኸምኡ እየ ዝኣምን። ንኸምኡ ክሰርሕ እንድሕር ዝኽእል ኮይኑ እየ ከዓ ናቱ ኣካል ኮይኑ ክቕጽል ዝኽእል። ግርም፣ ጽቡቕ። ናይ መጨረሻ ሕቶ እያ። ቅድሚ እዚ ዋዕላ ሃገራዊ ምምኽኻር ኮነ ድሕሪ ዋዕላ ክግበር ነይርዎን ኣለዎን እትብሎ ነገር እንታይ ኣሎ ብወገንካ? እወ፣ እዝን እዝን ክግበር ኣለዎ፣ እዝን ከምዝን ክኸውን ነይርዎ ምባል መቸም ከም ምባል ቀሊል እንድዩ። ኣብቲ ስራሕ ኣቲኻ ክትዋሳእ ከለኻ ከዓኒ እቲ ክብደቱ ይረኣየኒ እዩ። ምኽንያቱ ብዙሕ ከምኡ ዓይነት ተመክሮታት ኣብ ህይወተይ ርእየ ስለ ዝኾንኩ። ሕጂ ኩሉ ግዜ ዝኾነ ይኹን ኮንፈረንስ ወይ ከዓ ከምዚ ብዛዕባ ሰፊሕ ሃገራዊ ዋዕላ ወይ ሃገራዊ ብዛዕባ ንሃገር ዝምልከት ዘተ ክትገብር ከለኻ ሕፅረታት ኣየጋጥመካን ማለት ኣይኮነን። ግን ከምዚ ዓይነት ዋዕላታት ክግበር ከሎ ነተን ዝነበራ ጉድለታት ጥራሕ ተቆንጭልካ ብአን ምዝራብ ወይ ነቶም ንዑ ዘተግበርዎ ሰባት ብኦም ምዝራብ ዘይኮነ፣ እቲ ዋዕላ ከም ዋዕላ ካብኡ እንታይ ክንጥቀም ንኽእል፣ ካብዚ ናበይ ክወስደና ይኽእል፣ ነቲ ተገይሩ ዘሎ ኣብኡ ዝነበረ ሕፅረታት ከ ከመይ ጌርና ክንሽፍኖ ንኽእል፣ ኣብ ከምኡ እንተተኮርና ሓይሽ እምበሪ እንድሕር ብዛዕባ በዓል ክስቶ ዝገበርዎ፣ በዓል ክስቶ ዝሰርሕዎ፣ እዝን እዝን ጉድለታት ዘይተኣረመ፣ እዝን እዝን ጉድለታት ዘይተገብረ ክንብል እንድሕር ኮይንና ኩልና ስለ ዘይተሳተፍናዮ፣ ኩልና ሓደ ዓይነት ኣተሓሳስባ ስለ ዘለና፣ ኩልና ዝተፈላለየ ኣረኣእያ ስለ ዝጸንሓና እዩ። ሕጂ ነዚ ዝተፈላለየ ኣረኣእያ ዝጸንሓና፣ ነዚ ዝተፈላለየ ርእይቶታት ዝጸንሓና፣ ነዚ ዝተፈላለየ መርገጻት ዝጸንሓና፣ ንነዊሕ ግዜ ሓሲብና፣ ጽባሕ ንግሆ ድሕሪ እዚ ስርዓት እንታይ ዓይነት ሽግራት ከጋጥሙና ይኽእሉ በዚ ዘለናዮ ክውንነት ኢልና ክንሓስብ እዩ ዘለና። ሳልሳይ ውግእ ሓድሕድ ክንኣቱ ኣየዋጻጽኣናን እዩ። ህላውነት ናይቲ ሃገር እንድሕር ደገድሰና ኮይኑ፣ ንሕና ካብ ውግእ ሓድሕድ ወጺና ናብቲ ዝሓሸ፣ ንሕና ከም ህዝቢ ብሰላም ከንብረና ዝኽእል ትካል ክንተክል፣ ምስ ጎረባብተና ብሰላም ከንብረና ዝኽእል ትካል ክንተክል፣ ኣብ ሕብረተሰብ ዓለም ብሰላም ከንብረና ዝኽእል ሬኮግኒሽን ክህበና ትካል ክንተክል እንድሕር ኮይንና፣ ነቲ ጉድለታት ከም ጉድለት ብዛዕባኡ ጥራሕ ከይተዛረብና፣ ነቲ ጎዲልና ዘሎ ከመይ ጌርና ከነዕርዮ ንኽእል፣ ኣብ ከምኡ ከነተኩር ዘለና ኮይኑ ይስምዓኒ። ለበዋ ስለ ዝበልካኒ፣ ኣነ እታ ለበዋ እንታይ እየ ክኣቱ ደልየ። ሓደ ሓደ ግዜ ኣብቲ መንእሰይሲ ሓደ ሓደጋ ኣጋጢምዎ እዩ። ማለት መብዛሕትኡ እዚ መንእሰይ ንብሎ ዘለና ሕጂ ኣብ ግዜ ናጽነት ወይ ድሕሪ ናጽነት ዝተወልደ እዩ። ሕጂ ብቐጥታ ከዓ ምስቲ ኣዋጃት ናይ ህግደፍ፣ ምስቲ ኣብ ልዕሊኡ ዝወርድ ሕሰም ምስኡ ክራጸም ጀሚሩ እዩ። ሕጂ እንታይ ጸገም ትርኢ፣ እቲ ስርዓትን እቶም ኩሎም ተቓለስትን ፈላሊኻ ናይ ምርኣይ ክህሉ ክኽእል ኣለዎ። ሕጂ ከምቲ ዓንቶይ ዝጠቐስክዎ እንታይ እዩ፣ ንኣብነት እዚ መንእሰይ ኣብ ግዜ ቃልሲ ዝነበረ፣ እቶም ደርጊ ኣብ ልዕሊ ህዝብና ዘውርዶ ዝነበረ ግፍዒ፣ እቲ ሰብ ጥራሕ ኣይኮነን ኣብ ገረብ ድኣቱ ነይሩ። እንተላይ እተን እንስሳ ነፈርቲ ናይ ኢትዮጵያ ክመጻ ከለዋ ኣብ ገረብ ኣትዋ ነይረን። ሕጂ እቲ ሳይኮሎጂካል ሜክኣፕ ናይቶም ሽዑ ዝነበርና ቆልዑት፣ ኣምሓራይ ቀታሊ ምዃኑ፣ ኣምሓራይ ንሕስያ ዘይብሉ ምዃኑ እምበር ኣምሓራይ ሰብ ከም ዘሎ ኣነ ኣይፈልጥን ነይረ ማለት እዩ። ሕጂ እቲ ናጽነት መጺኡ፣ እቲ ክልቲኡ መንግስቲ ሰላም ክገብር ምስ ጀመረ፣ እቲ መንግስቲ ባዕሉ ናብ ኢትዮጵያ ምስ ከደ፣ ናይ ኢትዮጵያ መንግስቲ ናብ ኤርትራ ምስ መጸ፣ ምስቶም ኣምሓሩ ምስ ሰብ ክንዛረብ ምስ ጀመርና ግን ለካ ሰባት ኣለዉ እዮም፣ ኩሎም ጦር ሰራዊት ኣይኮኑን ዝብል ሳይኮሎጂካል ምትዕርራይ ጌርና ማለት እዩ። ሕጂ እዚ መንእሰይ ከዓ እቲ ዝወርዶ ዘሎ ግፍዒ ድሕሪ ናጽነት ብስርዓት ህግደፍ ስለ ዝኾነ፣ እቲ ሳይኮሎጂካል ሜክኣፕ ናቱ ኣብ ከምዚ ተሓጺሩ ስለ ዘሎ፣ ሓደ ሓደ ግዜ ንኩሎም ነቶም ነዊሕ ተቃለሱ ነጺልካ ናይ ምርኣይ ክእለት ወይ ከዓ ዕድል ኣይተረኽበን። ምኽንያቱ እቲ ስርዓት ክጥቀመሎምን ክድህሎምን ከጃጅዎምን ጥራሕ እዩ ጸኒሑ። ሕጂ ብመድረኽ ይኹን ወይ ብደንበ ተቃውሞ ይኹን ነዚ ዓይነት ሳይኮሎጂካል ሜክኣፕ እዚ ንምትዕራራዩ ሓላፍነት ኣለዎም። እቲ ሽግር ናይቶም ዓበይቲ ሽግር ናይቶም ደቆም እዩ። እቲ ሽግር ናይቶም ደቆም ከዓ ሽግር ናይ ዓበይቲ እዩ። ተተሓሓዘ እቲ ሽግርና። ስለዚ ብቴሌቭዥን ጌርካ ድዩ ወይ ብኮንፈረንስ እንዳገበርካ ድዩ ብጉባኤታት እንዳገበርካ ድዩ ብካልእ ፅሑፋት እንዳገበርካ ድዩ ነዚ መንእሰይ እዚ ናይ ኣተሓሳስባ ለውጢ ናብ ምግባር፣ ናይ ኣተሓሳስባ ምዕባለ ናይ ምግባር እቲ ወላዲ ሓላፍነት ኣለዎ። እቲ መንእሰይ ከዓ ነዚ ነገራት እዚ ፅን ኢልካ ሰሚዕካ ናይ ምልላይ፣ ናይ ምስትውዓል ሓላፍነት እውን ኣለዎ ማለት እዩ። ስለዚ እዚ ሳይኮሎጂካል ሜክኣፕ እዚ ከይተዓረየ ነቲ ክነምፅኦ ንኽእል ሪኮንሳይል፣ ነቲ ንክነምፅኦ ንኽእል ሰላም፣ ነቲ ንክነምፅኦ ንኽእል ሓቢርካ ናይ ምንባር ትንቢት ካብ ሕጂ ክጅመር ስለ ዘለዎ ከምዚ ዓይነት ኮንፈረንስ ጥራሕ ዘይኮነ ካልእ ሜካኒዝም ተፈጢሩ ነዚ መንእሰይ ኣተሓሳስብኡ ክብ ከብለሉ ዝኽእል ነገራት እንተዝግበር ፅቡቅ ኮይኑ ይስማዓኒ። እዚኣ ከም ለበዋ ክትተሓዘለ ይደሊ። Thank you። ሕራይ ኣማኑኤል፣ ብጣዕሚ እየ ዘመስግነካ ግዜኻ ወፊኻ ነዚ ቃለ መሕትት ክትገብር። ብሩኽ መዓልቲ፣ የቐንየለይ። ኣነ እውን ነዚ ዕድል ዝሃብካኒ ብጣዕሚ የመስግነካ። ነዚ ከምቲ ኣቐዲመ ዝበልክዎ ከዓ ነቲ ናይ ሰፊሕ ዘተ ኣዳለውትን ነቶም ተሳተፍትን ናይ ልበይ ከመስግኖም እደሊ። ጥዑም መዓልቲ። ዝኸበርኩም ሰማዕቲ ድምፂ መድረኽ ንምዝዛም ጽማቕ ዜናዊ ትሕዝቶ ናይዚ ዕለት ነቕርበልኩም። ብልማት ተጻወቲ ኣብ ከቢድ መዋጥርን ምግምማዕን ዝርከብ ሃገራዊ ኮሚሽን ስፖርትን ባህልን ኤርትራ ነቲ ጉዳይ ዛዕባ ዝገብረ ዕጹው ኣኼባ ከም ዘካየደ ወኪልና ካብ ከተማ ኣስመራ ኣቃሊሑ። እቲ ብሓላፊ ኮሚሽን ስፖርትን ባህልን ኣምባሳደር ዘመደ ተኽለ ዝተመርሐ ኣኼባ ካብ ቤት ጽሕፈትን ፕሬዚደንትን ሚኒስትሪታትን ዝመጹ ወከልቲ ከም እተሳተፉ ክፍለጥ እንከሎ፣ ኣምባሳደር ዘመደ ተኽለ ንዝረአ ዘሎ ህድማ ተጻወቲ ኣመልኪቱ ኣብ ዝሃቦ መግለጺ፣ ንመሰረታዊ ጠንቂ እቲ ምህዳም ካብ ምጥቃስ ብምቑጣብ፣ ንምክትኡ ክስርሓሎም ኣብ ዝከኣል ዘይጥሙራት ኣማራጺታት ነዊሕ ከም ዝሃውተተ ተሓቢሩ። ብንግዳዊ ኮርፖሬሽን ቀይሕ ባሕሪ ባዶ 9 ናይ ህግደፍ ዝዝወር ጸሊም ዕዳጋ ኣብቲ ዕዳጋ ንዝጸንሐ መጠን ሸርፊ ናይ ወጻኢ ባጤራታት ብዕጽፊ ንምጉዳል ይሰርሕ ብምህላው ነቲ ኣብ መንጎኡን ከም መሓውራቱ ኮይኖም ኣብቲ ስራሕ ክነጥፉ ዝጸንሑ ኣሽረፍትን ሓወልትን ጀሚሩ ዘሎ ዘይምስምማዓት የብእሶ ከም ዘሎ ተገሊጹ። ን1 ዶላር ኣሜሪካ ልዕሊ 50 ናቕፋ ክሽረፈሉ ዝጸንሐ ቀጽሪ ጸሊም ዕዳጋ ኣብዚ እዋን እዚ ናብ 18 ናቕፋ ንምውራዱ ዘድሊ ድፍኢት በቲ ንግዳዊ ኮርፖሬሽን ይካየድ ከም ዘሎ ዘመልከቱ ጸብጻባት፣ እዚ ተግባር እዚ ነቶም ናይ ኣሜሪካ ዶላር ብዝጸንሐ መጠን ተሸራፊ ናይ ናቕፋ ገዚኦም ዝጸንሑ ነጋዶን ኣሽረፍትን ብቐጥታ ጸልዩ ከም ዘሎ ኣረዲኦም። ኤውሮጳዊ ሕብረት ንመንግስቲ ኤርትራ ብስም ልምዓታዊ ሓገዝ ክህቦ ወሲኑ ዘሎ ናይ 200 ሚልዮን ኤሮ ገንዘባዊ ደገፍ ኣብ ጥቕሚ ሓፋሽ ክውዕል ከም ዘይኮነ ኣብ ውሽጢ ሃገር ዝርከቡ ዜጋታት ንወኪላት ድምፂ መድረኽ ኣብ ዝሃብዎ ሓበሬታ ኣረዲኦም። እቲ ኣብ ውሽጢ 5 ዓመታት ኣብ ኢድ መንግስቲ ኤርትራ ክዓልብ ጸዲቑ ዘሎ ገንዘባዊ ሓገዝ ንምንታይ መዓላ ብዘየገድስ ኣብ ምዝላቕ መንብሮ ህዝብን ምምላስ ስርዓት ሕግን ክወፍር ከም ዘይኮነ ዘተሓሳሰቡ እቶም ዜጋታት፣ ኤውሮጳዊ ሕብረት ህዝቢ ኤርትራ በጺሕዎ ዘሎ ጸገም ንምፍታሕ ዘይኮነ ንምብራኽ እቲ ጸገም ይሰርሕ ምህላው ኣገንዚቦም። ጽሙቕ ዜናዊ ትሕዝቶ ኣብዚ ይፍጸም። ዝኸበርኩምን ዝኸበርክንን ሰማዕትና፣ ንሎሚ ዘደለናዮ ትሕዝቶ ሬድዮ ድምፂ መድረኽ ኣብዚ ንዛዝም። ኣብ ዝመጽእ ብዝተፈለየ ትሕዝቶ ክሳብ ንራኸብ፣ ሰላም።